ሉቃስ ምዕራፍ 15 ፍቕዲ 7። ንስሓ ካብ ዘይደልዩ 99 ጻድቃንሲ፣ ብሰንኪ እቲ ሓደ ዝናሳሕ ሓጥእ ኣብ ሰማይ ሓጎስ ክኸውን እዩ ከም ዝበሎ። حي على الصلاة، حي على الصلاة، حي على الفلاح، حي على الفلاح. ንጸላኢኺሲ ኣፍኪ ብምሕታም ምስጢሩ ክትዓብጥሉ። فإن مع العسر يسرا، إن مع العسر يسرا. ከምቲ ኣብ መጽሓፍ ዘለዋውያን ፈጣሪ ኣብ ምድርኹም ሰላም ክህብ እየ መጺኤ ዝበሎ፣ ንሕና ከኣኒ ፈጣሪ ሰላም ከውርደልኩም ክንልምን ኢና መጺና ዘለና። እዚ ትኪ ንግዚኡ ከዊሉኪ ዘሎ። ኣብ ትኪ ምሕባእ ግዝያዊ እዩ፣ ግን ኩላህና ኢና ኣብ ትኪ ተሓቢእና ዘለና። ቀደም ሸፋቱ ኣብ ጫካ እዮም ዝሕብኡ ነይሮም። ናይ ሎሚ ሸፋቱ ላኪን ኣብ ኣውራጃኦም ወሃይማኖቶም እዮም ዝሕብኡ ዘለዉ። ኣነ ዓዲ ውዒለ ወንጭፈይ በቲኸ። ልዕሊ እቲ ገንዘብ እታ መሬት እያ ተገድሰኒ። እታ መሬት ልምዕቲ እያ። እወ፣ እንዳ ሞቱ ዶ ኣጽኒሖማ ንሶም? ኣነ ኸኣ እንዳ ሞትኩ መሓላልፋ። እምበር ኣነ ንኸይመውት ፈሪሐ ኢለ መሬተይ ንዓዲ ጓና ኣይዕድልን። ወዲ ሰብ ድማ ብሽግር እዩ ዝግረም። ርእያ እሞ፣ ርእያ እሞ ሕጂ እዛ ስፈ እዚኣሲ ክትግርምን ክትውቅብን እንድሕር ኮይናሲ ክንደይ ግዜ እያ በዛ መርፍእ እዚኣ ተሸኺላ። ያዕኒ ኢዳ ኣጣሚራ ትርኢ ህዝቢ ዝሓዘት ዓዲ ንጥፍኣታ እንድያ። ቅርጸይ ብጣዕሚ ጽቡቕ ስለ ዝኾነ ዝተኸደንኩዎ ብጣዕሚ እዩ ደጸብቐለይ። ንሰብኣይስ በርበረ ዓጢናቶ ትፈልጥ እያ? ንሓንቲ ሰበይቲ መቐመጫኣ ተወሪሙ ክሪኣ ረኺባ። ንኣምላክ ክትፈልጦ ፍቕሪ የድልየካ። ኣነ እታ መንገዲ ፍቕሪ እየ ዘለኹ። ፍቕሪ ኩላ ነብሳ ጽድቂ እያ። ናባኺ ገጸይ ብሕሱም ምልላይ ይመጽኣኪ ከም ዘለኹ ክትፈልጢ ኣለኪ። ነዚ ኣብ ቅድመይ ዘሎ መንገዲ ናባኺ ከመይ ገይረ ጽርግርግ ከብሎ ምሕሳብ ኣትየ ኣለኹ። ዕድመ ምቑጻር ስለ ዘቋረጽኪ ዕድመኺ ደው ዝብል ከይመስለኪ። ዕድመ ሓሊፍዋ ኢሎም ክንደይ ኣረግቶት ድዮም ዝሓትለይ ነይሮም? ንዓይ ንኽተድሕኒ ኢልኪ ካብ ፈጣሪ ዝተለኣኽኪ መልኣኽ። ኣብ መንጎኦም ዘላ ፍቕሪ ብትክ። ኣነ ኣቐዲመ ተዋሪደ። ሰብ ብፍቕሪ ከም ዝቕርቀር ሕጂ እየ ዝፈልጥ ዘለኹ። ጽልኢ ኩሉ ግዜ ትስዕረኒ። ሓደ መዓልቲ ኸኣ ፍቕሪ እዋና ክመጽእ እዩ። ኣይዋ፣ ማሻላህ። ረቢ እንታይ ይሰኣኖ? ኣኺላ፣ ኣኺላ፣ ኣኺላ። ኣብ መጽሓፍ ቅዱስ ኣብ ፍቕሪ ፍርሓት የለን ካብ በለ፣ ንስኻ ኸኣ ንሕልናኺ ስምዕዮ ካብ በልካኒ፣ ነዚ ኩሉ ድሉው ኣለኹ። ናተይን ናይ ኣዴታትን መርዓ ተቖጺሩ እዩ። ፈጣሪ ናትካ እንተ ኢልዋ ዝወስዳ የለን። ውሰዳ፣ ውሰዳ፣ ከም ድሌትካ ግበር። ንስኺ እኮ ናይ ዘለኣለም ናተይ ኢኺ። ባርኮም ደልያ ገዛ ይረግጸቶ እዛ መላእ ላሕሚ። ክሓርቕ ከለኹ ቁጥዑ ገቲ ይኽእሎ። ኣንታ ብሩኽ ወደይ፣ ነውኒዎም ነዋኒዎም ብቁጥዓኻ ኣላዒሎሞ። እዋይ። ሰብኣይ ዶ ብነቓዕ ዋቓዕ? ወይ ጉድ! ኑር ትመስል ቆልዓ፣ ብርቱኳን ትመስል ቆልዓ፣ ሻሽ ትመስል ቆልዓ ኮይና፣ ብእሕትራም ብሰነ ስርዓት ዘዕበኽዋ ቆልዓ እንታይ ምስ ኮነት ወንታይ ትኸውን ኣነ እየ ዝፈልጥ። ሓንቲ መዓልቲ ዑፍ ገነት ተዝጽውዓኒ ክንደይ ጥዕም ነይሩ። ሓቁ እንዲ ደኣ ጽንዓት ዑፍ ገነት ኢሉ ክጽውዓኪ። ናይ ከ መን እዩ ዑፍ ገነት ክብለኒ? ብላይ! ዑፍ ገነት ደኣ ደቂ ሰባት ምስ ሞቱ ጻድቃናት ጥራይ ዝኣትውዎ ገነት ዝበሃል ቦታ ኣሎ። ኣብዚ ቦታ እዚ ትርከብ ዑፍ ከኣ ዑፍ ገነት ትበሃል። ዑፍ ገነት ገርሂ። ብስምዒት ዘይተመኮርኩ። ዑፍ ገነቴ ገርሄ ኣብ ልብኻ ዝጠፋኹ።